لومي مجمرتا بار كمتي نقصلو زلنا مالتي كاب ناب كريستوس توسد منجد تبل شابعي معرافينا مالتي بصينا زلنا دار سنتاي زبل مفلطتا توفاينت يزبل مفلطتا توفاينت مالت ويتنا يسوع كريستوس سعبتو كل غزي خبلون كله سعبني كبلون كله كل غديفكا كل حديكا مسعب مالتي اجي ማለት በዚህ ነገር ዝንጽር ከሆነ አለው መጀመሪያ አንሰብ ክፈልጥ ከሎ አፍስ መጀመሪያ እጽዋ አንታይ ማለት መሆኑ ብንጽር ክፈጠለው ለሐራይ መታን ዘጣዕስ ተጋጌ ነረ ከምዛ አይመሰለንን ነሩ ከምዝ ተዝመስለንን ነሩስ አይሞሰንኩን ነረ ዝብል ነገራት ከይመጽ ማለት ስለዚህ ካፍ መጀመሪያ ተመሰረት ጥዑይ ከሆነ ተዳ ሆይኑ እትሰብ ከመጀመርታ ታይገብራለው ማለት ታይገብር ከምዘሎ ክፈልጣለው ኢየሱስ ድማ كل تي أب مصحف قدس كم نببو نقولهم سعبت خزاربهم كله بنصر يزنقرهم تها مجد تاي كم زخونتك سبب مجد مخانا قفح كم زي كونه يفولت الله مالج ስለዚህ ነው ኢና ህረጅ ከመገርና አይና ሓደ ሰብስና ክርስቶስ ወደ መዝበር መኾንስ እንፈልጥ ማለት መጀመሪያ መንፈልጣ ተወፋይነት ክንብል ከለና ከመገርና ሓደ ሰብስ ውፉይ መኾኑ ክርስቲያን መኾኑ ዘይ መኾኑ ወይ ድማ ክርስቲያኔ ስለዝብልን ስለዘይብልን አይኮነን የተፍልልኝ ታይ ተወፋይነት እዩ እግዚአብሔር ታይሎ ኣብ መጽሐፍ ነብይ ኤርሚያስ ከም ንረኹ ብሙሉእ ልቦም ተደልየኹም እስክትረኽቡን ይኹም ይልሎ ስለዚህ እንደቶም ብሙሉእ ልቦም ዝደለይዎ ክረኽብዎ ኹሉ እዮም እግዚአብሔር ጥራይ ዝፈልጥ ብሙሉእ ልበይ ወይ ድማ ብሙሉእ ልቡ ነፍስ ወከፍ ሰብ ክርስቲያን ይዝብል እግዚአብሔር ደሊወሪ አይደለዮን እግዚአብሔር ይፈልጥ ግን ንሕና ድማ ክንጥንቀቕ ግባአና ክንፈልጥ ኣለና ምክንያቱ ኣብ ጌጋ ኮይኑ ሁሉ ማለት እዩ ብቕንዕ ምስ ክርስቶስ ብቕንዕና ብሓቅን ክንስዕቦ መንፈስን ብሓቅን በር بجوجي بزخونة تحسسبان تسعبنا يشعو لك كم زي آمنت خوينا هنركب كلنا موداتو صبوا يكون سلذي نزبز مخنيا زي أرس تدالي زلهم بجمريا بصورة كنسلنا እግዚአብሔር መታን ገልጸና ቅዱስ እግዚአብሔር አቦ ክብርን ምስጋናን ሃይሁን ተመስገን መስገንካልና ክሳብ ሕጂ በህይወት ስለጽናሕካና እግዚአብሔር አቦ ኩሉ ሰዓት ስለተሐለልና ንስኻ ኩሉ ሰዓት ስለተታትየና በስም ኢየሱስ ተመስገን كنجاجي أيتفكرن يها بحقن ببرهانن كنمارس سخات لنا مو بحق هنجزأك هنقالك هنبر كنفلتك بفلتت كنمارس نسخات بارخنا باسم يسوع نصلي نزقال زبار نسمعنا بارك باسم يسوع آمين كم زي اللي جمرت معرف مالتيو سلازي حالك أبو خرسوس انتهالو نسو حدش فتراتيو تو ناي قدم حالفو إنه كل حدش كويني يلعب كلايت ملأت باولوس نفس كورنثوس معرف 5 فقد 17 زنتاي بنازل عجيت سب مست نخرج مس امنه كل ነገር حالف وحدش ፍጥረት ኮይኑ ይዘሉ ሰብትና በእግዚአብሔር ተመልሰሉ ርግጽ ግዚው ወይ ካስፍሮው እትዝኾነ ነገር በዝርዝር ንምልካት አይከልን ይቆል እዝታት ግን ነዚህ ነገር በንጹር ስለ ክሪዮስ ለዘይ ካለት ሰብ ግን አይተመልሰን ይባል አይቃልን ክርስቶስ ንኒቆዲሞስ ከምዚ ኢልዎ ንፋስ ናብ ዝደለይ ነፍስ ደሃይ ኻት ሰምዕ ካበይ ከም ዝመጽእ ናበይውን ከም ዝኸይድ ግን አይትፈልጥን ኢኻ እቲ ኻ መንፈስ ተወልደ ዘበለ ድማ ከምኡ ኢልዎ ኣብ ወንጌል ዮሐንስ ምዕራፍ 3:8 ንፋስ ዘይራእይ ከም ዝኾነ እንተኾነ ግን ሓይሉ ብዘይ ጸገም ኣብ ኣካል ከም ዝፍለጥ ከምኡ ድማ መንፈስ እግዚአብሔር ብዕዩ ኣብ ውሽጢ ልብ ሰብ ከምኡ እዩ ናይ ካልኣይ ምውላድ ሓይሊ عين سب كريو زيخن حدش هوت أب نفسي يولد نتي سب دما ملك عملاق يملسلو سرح منفس قدس هدوء رقيق زي دهساسيو انت هنا بتيز قبرو حيلي يقلس لبي بمنفس عملاق انتدا تدهسيسا بأن باب رايات فلت شحكوا لبنا ملوات ويكا رأسنا كم عملاق كان السمامع بجزاء رأسنا عاقمين تسألنا بزون رأسة أمانة انت زي بلنا منفس እግዚአብሔር አውሽጥና ሐጅሩ እንተዳ ኮይኑ ዘይ ኮይኑ ግን ኣብ ህይወትና ይረዩ እቲ ንጓይሉ ዕላማታት ናብራና ልሙድ ተግባራትና ብጸጋ አምላኽ ካብ ክፋኣት ረሒቁ እንተዳ ኮይኑ ብግሉጽ ይዝረአ ነገር አዚ ናይ ጠባይ መግለጺ በቲ ብቀጻሊ
بتي بقصالي كم لمد وي دما علامه نسعو نطفاتات دا امبر ساحتي هندبتاو صبق كونه خفو تغبارات ايكونن ابصن فوت زلنا مالتي حيل محداس جينا كاب كريستوس كيرخبو بوصاي الروم دحانا كايدا زري سبات مهلاوم حقي بخلاص سبات نخت كبر ل إلكا أبلعلي خالقتون عبلالي سلوا منتي كهلوكا إلكا مالتيو بخلاص سبات من تكبرن أبلع خالقت دما انتصفا زبلتسكا مخان كان متان كترأي إلكا زكبر فتنتات كله خلقهم كم زا مثل نايدقاو راح يكون زخيل مالتيو فتاو رؤسو زخونه سب بز خمزي كفاءاتو كم زير خغبر خيلي كمو صبوز مسل تغبرات ليغسي خرخ خيلي تسبتي كمزي زخون كلنتنا نايمن ويدما ناي كمن نايمن مخانا خمي غير يفلت تراسب بخمزه مسل درخيت انت دا صبو ነገር ዘር ኮይንሲ ናይመን مخانوس كمي غير يفلت اويت قندي ارستي نايزم عرافزي لبنا زحازو مني حساباتنا منيو أو حساباتنا زلوا مني بزعبا من كنزرارب نفتو وعوع فقرنا اتزبلت ساعاتنا بمن تماريخ ينبرالو ناي كريستوس انت خوينا حسابنا مسيو تبزعبو نحاسب كله ازيو طعم بح زبلي زلنا زبل كله تقدسو توهبه يخون كومون مخان منفسو غنتنفس فقادو خنقبل بكل ነገር كافقادو خنملئ ننافق بخريستوس يسوس كان بحدش تولدهم حدث فطرتات كونو زغونو زبلو تفرم منفس قدوس اب هيوتهم بجد خغهادي نسلما فقري حاغوس عرقي عقلي لوها حياونت امنت هدات يا اخلن مبالي همتي امره باولوس نفس غلاتيا معرف 5 فقرتات 22 23 تقيسلو بامنت ود املاح اسرنا صعب كمت نس قدوس خونه بقدوس هيوت اي ملالسمبر نابتناي قدمناي كفو تمنيت نابرا ابيلوم ايد حرحرون يم نتقدم صلؤو زنور ነገር ካ ይፈትዎ نتقدم صفوتو زنور ما لومي يصلؤو تغيرهم ማለት عبيات فتو ترؤسهم تمصادقتي زنبرو تحتاتن لوهاتن لزوباتن يكون التخبري كنتو داسه زفوتو زنبره منفساون رزينن هدوون يخون سخرام زنبره رؤسو زغت طعي يخون زماو زنبره نصح الروم امون يخون نتخونتو لمادات نايز عالم زيا اب هيوتو ارحقو كاب هيوتو ارحقو يدربيو تقداماو زي كونس اتبوشتي كاب كلاتنا كاب كلنتنا حازوس سلمات جرهنتن هداتن اب كريستيانو هيوت يرى كمتي اب قدمايتي ملخت باولوس ملخت بطرس معراف 3 فقرتات 34 نرخو مالتي نايسب نسحا مئتاو ناي محداس سراح انت دا زيبلو بحق صروي نسحا كم زاتو مسكر يرخبن الله تسبتي دغنا دغماي نايسب نسحا مئتاو ناب محداس ودما نابناي محداس سراح انت دا زي ناي محداس سراح انت دا زيبلو بحق صروي نسحا كم زاتو مسكر ايرخبن تسبتي حاتياتنيا تحجاز وسده مزملس حاتياتو مزفلت ناملاخن سبن مزفتو شعو بحق كاموت ناب هيوت بالساغر نحنا بدلتنا حاتياتنياتن مخانا فليتنا ناب كريستوس كنمص كلنا نايتي بصقا زركب يقرتا تماقلتن خو بحق نتي تماقلتن خو مالتي فقري كاب لبز منچو يخون كريستوس زقورونو ارعت فوكس سلازغونه كله صورو بح زبل يخون زغونه يكون وفياتات كاب حغوس يوفى مالتي
أبصلما تشفين زمسل زنبرة من قد هيوت كابت صحاي صدق زخونة أملاخ زمس شرّا بروه يخون بحر كريستوس أب وجهه سعفتو كري يقبأ نخريستوس فقد أملاخ مقبار حقوسي زنبرة كريستوس فقد أملاخ مقبارس مقبي كمتي مستسامراوي السوبيت خزارارب كله تأمين يروس مقبم تيوملوس تحرى يبلعن وأنت خالق سوي خنا أمتسيل يخوي لهم يسوس دمان تايلو مقبيسي فقد زلا آخر نخجبر يوون كفسميو يلو ስለዚህ ናይ ክርስቶስ እንታይ ነይሩ ፍቃድ ኣምላኽ ምግባር ሓጎሲ ነይሩ ነቲ መድሓኒ ናይ ኩሉ ዓለም ዝኾነ ክርስቶስ ኢየሱስ ንኣምላኽ ምፍታውን ስለ ክብሩ እግዚኣብሔር ምቕናዕን ዓወት ህይወት እዩ ዝነበረ ዝገብሮ ዝነበረ ኩሉ ብፍቕሪ ዝማዕረገን ዝኸበረን እዩ ነይሩ ከመይሲ ፍቕሪ ካብ ኣምላኽ እዩ ካብ ኣምላኽ እያ ካብ ዘይተቐደሰ ልቢ ፍቕሪ ክፍልፍል ኣይክእልን ፍቕሪ ዝርከብን ዝትግበርን ኣብቲ ክርስቶስ ዝነገሶ ልቢ ጥራሕ እዩ ንሱ ኣቀዲሙ ኣፍቂሩና እሞ ንሕና እውን ነፍቅር ኢና ኢሉ ሐዋርያ ዮሐንስ ኣብ ቀዳማይት መልእኽቲ ዮሐንስ ምዕራፍ 4 ፍቅዲ 19 ብመለኮታዊ ጸጋ ተሐደሰ ልቢ ተግባራቱ ብስርዓት ፍቕሪ ተሰርዐ ይዝኸውን ፍቕሪ ንጠባይ የጸብቕ ንስምዒት ይዕርዮ ንድልየት ይገትእ ብጽሊ ይዓግቶ نهارتا صريت هيبو صري هارتا يغبو كم زامسل حقنيا فقر زعسلا نفسي هيوتا زمقره يخون اب زريا نزلو كله دما صلوا كم طعم مازا يخون እቶም በቀረባ ጊዜ ናብ ጸጋ አምላኽ ዝመጹ ክትንቆቁለን ዝግባእ ክልተ ነገራት ኣለዋ መጀመርታ ጥንቃቄ ድልዮ ነገር ብናይ ገዛ ርእሶም ሰናይ ምግባር ተኣሚኖም ቅድስና ርእሶም ከይደልዩ بገዛ ርእስኻ ሕጊ ብምሕላው ቅዱስ ክኸውን ኢልካ ምሕሳብ ዘይከውን ነገር ምሕሳብ ወዲ ሰብ ገዛ ርእሱ ዝገብሮ ሁሉ ብስጋውነትን ንርእሰይ ጣዕምን ብምባልን ዝተዓለሰ እዩ በእምነት ዝርከብ ጸጋ ኢየሱስ ክርስቶስ ጥራሕ ኢና ቅድስና ከብጽሕ ዝኽእል እዚኣ ንጽርት ክትከውን ኣለዋ ካላይካ ናይዚ አንጻር ዝኾነ ናይ ርእይቶ ሃውተታ አሉ ንስ ድማ ብጸጋ በእምነት ጥራይ ካብ ደሓናስ ሕጊ አምላኽ ኣብ ህይወትና ቦታ ይብሉን ምባል ዝግና ንሕጊ አምላኽ ምሕሳው ማለት መንፈስ ዘይብሉ ንቁጽ ሜዳው ስርዓት ምስዓብ ኣይኮነን ፍረ ጸጋ አምላኽን እምነትን ምዃኑ ዘይምፍላጥ ጥራሕ እዩ ሕጊ አምላኽ ተሐቀኛ ባህሪ አምላኽ ዝገልጽ ስርዓትን ናይቲ ዓብይ ፍቅሪ አምላኽ ነጸብራቕን እዩ እዚ ፍቅሪ ድማ መሰረት ናይቲ ፍጥረት አምላኽ ዝመሓደረሉ ስርዓት እዩ ልብና እንተዳ በሐቅ ተለውጡ መለኮታዊ ፍቅሪ ንነፍስና እንተዳ ገዚይዋ ሕጊ አምላኽ ኣብ ህይወትና ዘንጸባርቀሉ ምኽንያት የለዎ ምክንያቱ ናይ እግዚአብሔር ሕጊ እንተዳ መንፈስ እግዚአብሔር ተራቂርና ባህሪ አምላኽ ዘንጸባርቀሉ ምኽንያት ወላ ሓንቲ የለን ሓደ ወዲ ሰብ ብጠባይ ናብ መልክዕ አምላኽ እንተዳ ተለዊጡ እቲ ተስፋ ሓድሽ ኪዳን ኣብ ህይወቱ ይፍጸም ንሕጋጋተይ ኣብ ልቦም ኮምብረሎም ኣብ ሓሳባቶም እውን ክጽሕፈሎም ይብል ኣብ ዕብራውያን ምዕራፍ 10 ፍቅዲ 16 ሕጊ ኣብ ልቢ ምዝጽሓፍ ከተግባራት ብኡ ይምራሕ ህይወት ጽጹይ ይኸውን መልክዑን ይጽብቕ ተኣዛዝነት ናይ ሓቀኛ ወዲ መዝሙርነት ምልክት እዩ ፍቅሪ አምላኽ እንተዛዛቱ ክንሕሉ እዩ እቲ ይፈልጦ ዝብል እንተዛዛቱ ግና ዘይሕሉ ሓሳዊ እዩ እቲ ሓቅውን ኣብ የላን ይብል ኣብ ሐዋርያ ዮሐንስ ኣብ ቀዳማይት መልእኽቲ ዮሐንስ ምዕራፍ 5 ፍቅዲ 3 ከምኡውን ኣብ ምዕራፍ 2 ፍቅዲ 4 በእምነት ብጸጋ ክርስቶስ ኢየሱስ ምድሓን እዙዛት ውሉድ አምላኽ ናብ ምዃን ይዕብየና እምበር ናብ ፀረ ሕጊ አምላኽ ዝኾነ ፋሉልነት ኣይፍንወናኒ ምድሓን በእምነት ዝርከብ ህያብ አምላኽ እምበር ሕጊ ብምሕላው ዝርከብ ኣይኮነን
ምእዛዝ ፍረ እምነት እዩ ዝኽፍለጥ ኣለዎ ንሱ ንሓጢያት ከሕቂሉ ከም ተገልጸ ትፈልጡ ኢኹም ኣብኡን ሓጢያት ይልቦም እቲ ኣብኡ ዝነብር ዘበር ኩሉ ሓጢያት ኣይገብርን እዩ ነፍስ ወከፍ ሓጢያት ዝገብር ኣይረኣዮን ኣይፈልጦን እውን እዩ ዝብል ኣብ ሐዋርያ ዮሐንስ ኣብ ቀዳማይ መልእኽቲ ዮሐንስ ምዕራፍ 3 ፍቅድታት 5-6 ቀንዲ መፈለጥታ እዚ ይባር ብክርስቶስ ኣሚና እንተዳ ኮይና ሓሳብና ብፍቅሪ ኣምላኽ ዝተገዝአ ስራሕና ምስ ፍቃድ ኣምላኽ ሰመረ ከም ዝኸውን ቅዱስ ጽሑፍ ይነግረና ደቀየ ይብል ሓደ እኳ ኣየስሕትኩም ከም ትንሱ ጻድቕ ዝኾነ እቲ ጽድቅ ዝገብር ከዓ ከምኡ ጻድቕ ይብል ኣብ ቀዳማይ መልእኽቲ ዮሐንስ ምዕራፍ 3:7 እቲ ኣብ ከረንሲና ዝተዋህበ ሕጊ ኣምላኽና ናይ ጽድቂ ኣምላኽ መዐቀኒ ንኣምላኽ ካብ ምእዛዝ ንሰብ ዘርሕቕ እምነት ተወላውሎ ደኣምበር እምነት ኣይበሃልን ብሓቂ በእምነት ብጸጋው ኢኹም ዝድሓንኩም ይብለና ኣሎ ቃል ኣምላኽ እንተኾነ ግና በእምነት ከዓ ብዘይ ምግባር ሙቲኣ ይብል ኣብ መልእኽቲ ያዕቆብ ከዓ በእምነት ኢኹም ድሕንኩም ይብል መልእኽቲ ያዕቆብ ድማ ብዘይ ግብርኻ እምነት ከዓ እንታይ ሙቲኣ ይብል ኩሉ ትቃለ ከማዛዘን ኣሎ ኩሉ ክነበብ ኣሎ ጽሑፍ ተዓቀነ ፈላሊኻ ክርአ ዝኽእል ኣይኮነን ኢየሱስ ቅድሚ ሰብ ምዃኑ ከም ሰብ ቅድሚ ምምላሱ ከምዚ ኢሉ ብትንቢት ተዘሪቡሉ እዩ ኣምላኸ ፍቃድካ ንምግባር ባህጊ ኣለኒ ሕግኻ እውን ኣብ ውሽጢ ልበይ እዩ ኢሉ ኣብ መዝሙር ዳዊት መበል 40 ምዕራፍ 8 ቅድሚ ምዕራጉ ድማ ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቅሩ እውን ጸኒዐ ዘለኹ ኣብ ፍቅረይ ጽንዑ ድማ ኢሉ ኣብ ወንጌል ዮሐንስ ምዕራፍ 5 ምዕራፍ 15:10 መጽሐፍ ይብለና መጽሐፍ ቅዱስ ንሕና ትእዛዛቱ እንተሓለና ከም እንፈልጦ በዚና እንፈልጥ ኣነ ፈልጦይ ዝብል ትእዛዛቱኻ ዘይሕልዎ ንሱ ሓሳዊ እዩ ይብል እቲ ሓቂ እውን ኣብ የላን ኣብ ቀዳማይ መልእኽቲ ዮሐንስ ምዕራፍ 2:3-4 ነዚኹም ተጸዋዕኩም ክርስቶስ ከዓ ምእንቲ ኣሰሩ ክስዑ ኣርኣያ ሓዲግልኩም ምእንታኹም ሓሳር መከራ ጸገበ ድማ ይብለና ኣብ ቀዳማይ መልእኽቲ ጴጥሮስ ምዕራፍ 2:21 ናይ ዘላለም ህይወት ዝርከብ ቀዳሞት ወለድና ከይወደቁ ኣብ ገነት ይግበር ከም ዝነበረ ንሕጊ ኣምላኽ ፈጺምካ ምእዛዝ ፍጹም ዝኾነ ማለት እዩ ፍጹም ጽድቂ ብምግባር ደግማ ናይ ዘላለም ህይወት ዝርከብ ከም ቀዳሞት ወለድና ኣዳምን ሔዋን ከይወደቁ ከለዉ ዝነብሩ ኣነባብራ ፍጹም ሕጊ ብምሕላው ህይወት ዘላለም ብዝኾነ ነገር ካብ ዝቁሩብ ቅድም ኢሉ ተዋሂቡ እንተዝኸውን ሽዑ ሓጎስ ኩሉ ዓለም ዘፍርህ ነገር ምረኸቦን እዩ መንገዲ ድማ ንሓጢያት እንተኸፍተ ነይሩ ምስ ወዮውን ስራሕ ክፍኣቱን ዘይመውት ኮይኑ ነበረ ማለት ሰብ ከምዚ ናይ ዘላለም ህይወት ከምቲ ኣነባብራ ንሪኦ ዘለና እንተዝኸውን ነይሩ ሰብሲ ምስ ክፍኣቱ ምስ ሓጢያቱ ምስ ኩሉቲ ቃንዛ ምስ ዘለዎ ንሪኦ ዘለና ከምኡ ኢሉ ክነብር ንዘላለም ሕሳብ ማለት እዩ ንዘላለም ምንባር ማለት ከብቲ ኣዳምን ሔዋንን ቀድሚ ምውዳቆም ዝነበርዎ ኣነባብራ ከምኡ ምንባር ማለት እዩ ብድሕሪ ውድቀቶም ሰብ ዝፈልጡ ኣነባብራ ብኡ ምንባር ንዘላለም ናይ ዘላለም ህይወት ኣይኮነን ንኣዳም ቅድሚ ምውዳቁ ንሕጊ ኣምላኽ ብምእዛዝ ጻድቕ ጠባይ ንኸማዕብል ምተኻእሎ ነይሩ ቅድሚ ምውዳቁ እንተኾነ ንሱ እዚ ምግባር ሲኢኑ ማለት ኣይከኣልን ብሓጢያቱ ድማ ዘርኡ ዘበልና ዝወደቐ ባህሪ ወሪስና ኣለና በዚ ድማ ንርእስና ከነጽድቕ ኣይከኣለናን እዚ ዘይ ቅዱስ ሓጥእ ባህሪ ሒዝና ነቲ ቅዱስ ዝኾነ ሕጊ ኣምላኽ ብፍጹምነት ክንሕልዎ ኣይከኣለናን ነቲ ሕጊ ኣምላኽ ዝሓቶ ምግባር ዘብቅዕ ጽድቂ ኣባና ኣይርከብን ብክርስቶስ ኢየሱስ ግና መንገዲ ጽድቂ ተኸፊትልና ኣሎ ንሱ
أبزا مدري كمتنا أنا زقوان فنا تصيبان فتنان داقوان فو أبزا علم بزي حاتياتي نيرو بحاتياتنا قنا سلينا بجا خوينو بجا حليفلنا مويتو مالك نحنا نتصدقي من ناتو تصدق من تخنلبس نسو أب كندنا نرأسو كم مسوات غيره بوا سلازي بزين احنا دما رأسنا نو مسنهب مدحانينا يلنا مس نقبلو زحالف حاتيات زمرو هيوتنا بزي قدس تقبلو صدق يلبسنا ملكوتاو بحري كريستوس تخافلت نخول اب قدما املاخك حاتيات غيرنا خم زي نفلط غيرنا نقصر مالك اتخاف كل زعب ነገር ድማ ክርስቶስ ንልብ ይልውጦ አብይ ዘሎት ነገር ንሱ በእምነት ኣብ ልብና ይሐድር በእምነት ምሱ ሕብረት ምርካብ እንታይ ከም ዝኾነ እና ተረዳእና ይቀጽል በጽቡቅ ፍቃድ ንምግባር ባዕሉ ተኽእሎ እናወስኸልና ይዝኸይ ሽዑይ ድማ ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊምሲ ኣና ይኮንኩን ዝነብር ዘለኹ ክንብል ንኽእል ከምቲ ሐዋርያ ጳውሎስ ኣብ መልእክት ጳውሎስ ናብ ሰብ ገላትያ ምዕራፍ 2 ፍቅዲ 20 ጽሒፍዎ ዘሎ ኢየሱስ ባዕሉ እውን ደቀ መዛሙርቱ ከምዚ ኢልዎም መንፈስ ኣቦኹም ይኣባሃትኩም ዝዛረብ ዘሎ እምበር ንስኻትኩም ኣይኮንኩምን ኢልዎም ኣብ ወንጌል ማቴዎስ ምዕራፍ 10 ፍቅዲ 20 ክርስቶስ ኣባና ምዝሓድር መንፈሱ ድማ ኣብ ህይወትና ይግለጽ ካብኡ ንርስና ንጀሃረሉ ስራሕ ገለ ነገር የለን ንርስና ልዕል ነብለሉ ስፍራ የለን ክንኮርዓሉ ተስፋ እንገብረሉ ነገር ስለና ጽድቅ ኮይኑ ተፈቅደልና ጥራይ ንሱ ይብትቆርዓሉን ክንመካሓሉን ንኽእል ጽድቅና ኢየሱስ ክርስቶስ እዩ ንሱ መንፈሱ ኣባና ዝሓድር ዛዕባ እምነት ክንዛረብ ከለና ኣብ ኣእምሮና ከንሕትሮ ዝግባአና ነገር ኣሎ ካብ እምነት ኣዝዩ ተፈልየ ነገር ገል ነገር ሓደ ዓይነት እምነት ኣሎ ህላውን ምንባርን ኃይለ አምላክ ሐቀኛነትን ናይ ቃሉን ህላውነት ናይ አምላክን ሐቀኛነት ናይ ቃሉን እዚ ነገር እዚ ብርግጽ ሐቂ ነገር የለም በዘይካ ናይ ቃል አምላክ ሐቅን ባህል ነገር ሰይጣን ሰራዊትን እንኳን ብልቦም ክሕድዎ አይኮልን እዮም ማለት ብዛዕባ እምነት ክፍለጥ ዘለዎ እንታይ እዩ حقኛ ቃል አምላክ ይውልካ ምእማን ማለት እዩ ሲ እሱ ጥራሕ ጣዕም ጥቃቅ ይድልዩ እሱ ዳ ዘይካሐድ ሐቂ ወላ ሰይጣን ሰራዊቱን ያምንዮም ቃል አምላክ ሐቅ ምዃኑ መጽሐፍ ቅዱስ አጋንንቱን ያምኑን ይንቀጥቀጡን ዮም ይዝብላ በመላእክት ያዕቆብ ምዕራፍ 2 ፍቅድ 19 እዚ ግና እምነት አይኮነን ቃል እግዚአብሔር ምእማን ንፈቃድ አምላክ ምእዛዝ ሐሳብ አብ አምላክ ምጽናዕ ዘለዎ እምነት እዚዩቲ በፍቅር ዝሰርሕ እምነት ዝኸምዚ ዝበለ እምነት ድማ እዩ ንነፍሲ ዘንጻህ ዝኸምዚ ዝበለ እምነት እዩ ንልብ ሰብ ናብ መልክዕ አምላክ ዝልውጦ ሕጊ አምላክ ክእዘዝ ዘይኮነሉ ዝነበረ ስጋው ልቢ ሕጂ ምስ ዘመራይ ዳዊት ኮይኑ ንሕጊኻ ኣዝየ ፍቅሮ ሙሉ መዓልቱ ነስተንትኖ ኣለኹ ክብል ይጅምር ማለት እዩ ስለዚ ኣባና ብመንፈስ ምር ብስጋ ኣብ ዘይንመላለስ እቲ ጽድቅ ሕጊ ከምኡ ኮይኑ ይፍጸም ድማ ይብለና ሐዋርያ ጳውሎስ ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ፍቅድታት 1-4 ናይ ክርስቶስ ፍቅሪ ይቅሬታ ዝፈለጠ ጽድቅ አምላክ ንምዃንካ ብሓቂ ዝደልዩሎ ናይ ክርስቶስ ፍቅሪ ይቅሬታ ዝፈልጡ ደቂ አምላክ ንምዃንካ ብሓቂ ዝደልዩ ኣሎ እንተኾነ ግና ህይወቶም ብምርአይን ሓጢያተኛታት ምዃኖም ብምፍላጥን ብልቦም ብዛዕባ ምሕረት ምርካቦም ክወላወሉ ይፍትኑ ማለት እንተኾነ ከምዛ ኣመሰለ ፈተነታት ብእምነትካ መድሕርሓር አይግባአኒ ሓጢያተኛ ምዃንካ ትገብሮ ዘበሮ ሁሉ ተኣነባብራ ሁሉ ብምሕሳብና ናብ ክርስቶስ ክትመጽእ ደሊ ግን ትናትካ ኩነታት ካስለ ትሪት ትብዓቲ አይህሉ ወካን ማለት ብዝገበርና የጌጋታት ርእስና አድሒና ናብ ትሕቲ አጋር ኢየሱስ ክርስቶስ እንመጽአሉ ኩነታት
كله يو تقونينا كابو ندحرت مملاس كله أيقبان نسيزو اللي تنكر ده هلو خان أو مخادي بالسألة أي تصنفنا ناب أملاخنا مس نقوي نسو كتن وسعي كم زي دربينا قرأت لنا له كيف باتخي زمال دلنا كريستوس أبي ما أملاخ استقمت تبغى لنا أتوم دكيب قال أملاخ حاتيات من أنت خيت جبرو زي صحف لكم علىكم حادكو حاتيات زجبرو أنتلو تبغى أبو علونا نسو يسوع كريستوس الصادق يبلا قدما يتملكتو يوحنس معرف كل تفقد حد أبو بعلو يفكركم يوزل قال أين رسع وانجيل يوحنس معرف 16 فقد 20 شوعتنا ناتو ناي نصهنان ناي قدسنان صدال برهان حليفو او وشطكم كبره نمرأي نسنابو كملسكم يدلي راي رسكم ناو انت زنبلكم نسو اباكم صبو غبر كم زجمره صوعو حيله هيبو نابتا معالت كريستوس كبصحابكم يزبل كلام لا اتريركم صليب مالك صلوت مس እግዚአብሔር مزرራ ማለት እዩ ልብኻ መፍሳስ አጽኒዕኻ ምእማን ብገዛር እስኻ ዘይኮነሲ ብትመድሓን ዓለም ዝኾነ ጎይታ ንእማን ናይ መንፈስና ኩለንተናትና ጥዕና ዝኾነ ንሱ ጥራሕ እዩ ናብ ኣምላኽ ብዝቀረብና መጠን እቲ ኣባና ዘሎ ጉድለት ኣዝዩ እናተራእየና ከም ዝኸይድ ፍሉጥ እዩ ከመይ ኣምላኽ ብርሃን ስለ ዝኾነ ብርሃን ተራኺድካ እቲ ኩሉ ይረአ ማለት ከመይሲ አእምሮና እናበርሄ ይኸይዳሉ ቅድስና አምላክካ እናተገልጸልና ይመስል እቲ ዝዕዝም ኃይል ሰይጣን ካብ ህይወትና እና ምን ይኸይድ መንፈሳዊ ኃይል ዝም መንፈስ አምላክ ድማ አባና ይድንፍዕ እዚቲ ሩይ ነገር ማለት እቲ ዝኸውን ነገር ማለት ናብ ክርስቶስና እናመጻካ ብዝኸድካ መጠን ብርሃን ናብኡ እንዳኸድካ መጠን እቲ ነገራት እንዳተቀየረ ይቀየር بحاتياتو نزيمنسب ጥልቅ ዝኾነ ፍቅሪ ክርስቶስ ከሓድሩ አይክልኒ ኣብዚ ሓንት መሰረታዊት ነገር ያዲያ እቲ ብጸጋ ክርስቶስ እታ ብጸጋ ክርስቶስ ተለወጠት ነፍሲ በተዘገረም ባህር ክርስቶስ ትምሰጥ በተዘደንቕ ባህሪውን ጽድቁን እንተዳ ዘይተመስጥና ናይ ገዛ ርስና ሞራላዊ ስንክልና ከንረዳ አይካለናኒ تعم ناو مسقرب كاي اخاتي ناتك خناتات زرايكا مالي بناي غزا رسنا مصداق بزغدفنا متن ناي مدحاني قدسنان عبيتن نافتنا نخي دغنا دغما بناي غزا رسنا ممصداق ناي غزا رسنا ممصداق بزغدفنا متن ناي مدحاني قدسنان عبيتن نافتنا نخي اتا دخمت مقانا زفلقت نفسي نسايا كاب غويتا ملو محرت تركب نسو ازيو كم زيدلينا مستردانا نسو رؤسو يغلصلنا ባህሪው ያስለና መልክዑ ኣብ ህይወትና ይረአ ስለዚህ ክብራት አህዋት አሐድ እዚ ቃል አምላክ መልእክቲ መፈለጥታ ተወፋይነት ዝብል በሐቂ ናው በመቅራብ ይሁላ على تغير حدث سبت تخون حدث فترة تخون كم استغيرك كم استلوتك مسو تنبر كم زلها أبرهان تمارلس كم زلها دماني يجلس يرأي مالي مو እግዚአብሔር فقادي نا كريستوس مصينا كم خوينا خنمارلس نعبينا خنعبي ندا برهنا خنبره ندا نصبارقنا خنصبارق فقاد أملاخي سوعنا تصنع كبرت فقاد أملاخي مو نجر زي قبل بنا خنا عقره مو أبتي سوعنا أمنات كوينا هنركب كويتا صبون منفسنا بزحلنا زقال زي قبل بنا خنا عقره كويتا منفس يفسسلنا مو بس نجر زي ودينا لنا رومي بصورت كان عصوينا نسأله قدس እግዚአብሔር አቦ ክብሩን ምስጋና ንዓኻ ይኹን ስለዚህ ግዜን ስለ ሰዓዝን ተመስገን ቃልካ ንኽንሰምዕ ግዜን ዕድልን ስለ ዝሃብካና ክብሩን ምስጋና ንዓኻ ይኹን እግዚአብሔር አቦ ቅዱስ አቦ ነዚ ነገር ንዝቃል እዚ ኣብ ልብና ክነዓቅሮ ብሓቂ ብፍልጠትን ብምስትውዓልን ክንመላለስ ብክርስቶስ ብጸጋ ክንዓቢ መልክዑ ክንንጸባረቕ እግዚአብሔር አቦ
نسخة بزنجة زكت بارخنا إلكام سنة سوكفنا كون نصلي اسم يسوع آمين